ሰላም፣ ከመይ ትውዕሉ ክቡራት ሰማዕትና? ዛሃር ሚኒ ሚድያ እዩ። ንሎሚ ሓሙስ 19 ጉንበት ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ሽወደንን ፊንላንድን ንኣባልነት ኔቶ ሕቶ ኣትየን። ምስ ልገሳ ኣካሊት ወዲ ሰብ ብዝተሓሓዝ ስነ ምግባራዊ ሽግራት ምህላው ተገሊጹ። ካብ መንእሰያት ኖርወይ እቶም 19% ጥራይ ሃገሮም ናብ ኣውሮጳዊ ሕብረት ክትጽንበር ከም ዝደልዩ ተገሊጹ። ኣርባዕተ ሃገራት ኣውሮጳ ኣብ ጸዓት ንፋስ ገዚፍ ወፍሪ ይገብራ ምህላወን ተፈሊጡ። ኣርእስታት ዜና ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ትማል ረቡዕ ሰዓት 8 ናይ ንግሆ ኣምባሳደራት ሽወደንን ፊንላንድን ኣብ ኔቶ ናይ ኣባልነት መመልከቲኦም ኣትዮም ኣለዉ። ሽወደን ናብዚ ወታደራዊ ጥምረት ብምምልካታ ነቲ ንዓሰርተታት ዓመታት ሒዛቶ ዝነበረት ናይ ዘይሻራነት ፖለቲካ ትገድፍ ብምህላዋ ታሪኻዊ እዩ ተባሂሉሉ ኣሎ። ዋና ጸሓፊ ኔቶ ሃንስ ስቶልተንበርግ ኣብ ብራስለስ ኣብ ዝተኻየደ ጽምብል ንፊንላንድን ሽወደንን እንቋዕ ብደሓን መጻእክን ክብለን ንደሊ ኢሉ ኣሎ። ምስዚ ብዝተሓሓዝ ኣምባሳደራት ሽወደንን ፊንላንድን ሎሚ ናይ ኔቶ ኣባልነት ንምእታው ነቲ ኣብ ከተማ ብራስለስ ዝርከብ ቀንዲ ቤት ጽሕፈት ኔቶ ምብጽሖም ተገሊጹ። ኣብ ብራስለስ ወኪል ሬድዮ ሽወደን ኣንድሪያስ ሊልየህደን ንመስርሕ ኣባልነት ኔቶ ከመይ ከም ዝዓዪ ኣመልኪቱ ኣብ ዝሃቦ መግለጺ፣ ቀጺሉ ዝስዕብ ብዋና ወሃቢ ውሳነ እቲ ውድብ ቆንስል ሰሜን ኣትላንቲክ ፍቓድ ምርካብ ጥራይ እዩ ኢሉ ኣሎ። ባይቶ ሽወደን ህይወት ሰባት ንምድሓን ኣብ ዝሓጸረ እዋን ልገሳ ኣካሊት ወዲ ሰብ ክውስኽ ዝገብር ሕጊ ክሕልፍ ትጽቢት ከም ዘሎ ሬድዮ ሽወደን ሓቢራ። እዚ ቅድሚ ልገሳ ኣካሊታት ንኣካላት ተሓከምቲ ህያው ምግባር ብዝብል ዕላማ ክንክን ምስትንፋስ ንኽካየድ ዝገብር እማመ እዩ ተባሂሉ ኣሎ። እንተኾነ ግና ስድራ ተሓከምቲ ኣሉታዊ ግብረ መልሲ ክህቡ ከምኡውን እዚ እማመ ምውሳኽ ልገሳ ኣካሊታት ዘየድሊ ውጽኢታት ክህልዎ ይኽእል እዩ ክብሉ ነቐፍቲ ስግኣቶም ኣቐሚጦም ኣለዉ። ካብ ትሕቲ 30 ዝዕድሚኦም መንእሰያት ኖርወይ እቶም 19% ጥራይ ሃገሮም ናብ ኣውሮጳዊ ሕብረት ክትጽንበር ከም ዝደልዩ ሓደ ዳህሳስ ኣመልኪቱ። ኖርወይ ናብ ኣውሮጳዊ ሕብረት ክትጽንበር ኣለዋ ዝብሉ ባእታታት ካብ ዘቕርብዎ ዝዓበዩ ምጉታት ሓደ መንእሰያት እታ ሃገር ብዛዕባ እዚ ጉዳይ ርእይቶኦም ኣይተሓተቱን ዝብል እዩ ነይሩ። እንተኾነ ግና ንNHO ወኪሉ ኣብ ዝተኻየደ ዳህሳስ 19% መንእሰያት ኖርወይ ጥራዮም ሃገሮም ኣባል ኣውሮጳዊ ሕብረት ክትከውን ከም ዝደልዩ ገሊጾም ዘለዉ። ኣብ ዝሓለፋ ክልተ ዓመታት ዕድሚኦም ካብ 18 ክሳብ 29 ዝኾኑን ሃገሮም ናብ ኣውሮጳዊ ሕብረት ክትጽንበር ዝደልዩን መንእሰያት ኖርወይ 30% ምንባሮም ብሰንቲዮ ንጋዜጣ ክላስካምፐን ዝተኻየደ ዳህሳስ ኣመልኪቱ ምንባሩ ጸብጻባት የመልክቱ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና፣ ዜናታትና ይቕጽል። ዴንማርክ፣ ጀርመንን ኔዘርላንድን ከምኡውን ቤልጅየም ክሳብ 2050 ጸዓት ንፋስ ገማግም ባሕሪ ብውሕዱ ናብ 150 ጊጋዋት ንምውሳኽ ድሌት ከም ዘለወን ተፈሊጡ። እዚ መጠን ጸዓት ብገንዘብ ክትመን 1.4 ትሪልዮን ክሮና ኖርወይ እዩ። ትማል ረቡዕ ወከልቲ ኣርባዕተን ሃገራት ኣብ ኤስቢየርግ ዴንማርክ ስምምዕ ንምኽታም ተጋቢኦም ኣለዉ። ፕሬዚደንት ኮሚሽን ኣውሮጳዊ ሕብረት ኡርሱላ ቮንደርሌን እውን ኣብዛ ኣኼባ ክትርከብ እያ ተባሂሉ ኣሎ። ኣብ ባሕሪ ሰሜን ዘሎ ኣዝመራ ጸዓት ንፋስ ክንእክብ እንተኾይንና ብሓባር ክንዝቲ ከድልየና እዩ። ባሕሪ ሰሜን ብዙሕ ጸዓት ክሕፈሶ ይኽእል እዩ። በዚ ድማ እዩ እዚ ናይ ቀረባ ናይ ምትሕብባር ተወጊሶ ተወሲዱ ዘሎ ክብል ቀዳማይ ሚኒስትር ዴንማርክ ማት ፍሪደርክሰን ንጋዜጣ ጃይላንድ ፖስተን ገሊጹ ኣሎ። ኣብ መወዳእታ፣ ሓድሽ ሕግታት ኣውሮጳዊ ሕብረት ኣብ መፍረ እንቋቑሖ ኖርወይ ኣሉታዊ ጸልዋ ኣሕዲሩ ተባሂሉ። ፍርያት እንቋቑሖ ኖርወይ እንተነውሐ ኣብ ውሽጢ 28 መዓልታት ጥራይ ክሽየጡ ብኣውሮጳዊ ሕብረት ተወሲኑ። ኣቐዲሙ እዞም ፍርያት ክሳብ 35 መዓልታት ኣብ ስካፋለ ክጸንሑ ይፍቀደሎም ምንባሩ ዝፍለጥ እዩ። ሃገራት ደቡብ ኣውሮጳ ናይ መግቢ ውሕስነተን ንኽረጋገጽ ሕርሻዊ ፍርያት ኖርወይ መስዋእቲ ክኸውን የብሉን። ንብርክት ዝበለ ዓመታት ኖርዌጃውያን ንዓማዊልና ሳልሞኔላ ዘይብሉ እንቋቑሖ ክሽምቱ ኣብ ምግባር ተዓዊትና ኢና። ስለዚ ድማ ካብዚ ሕግታት ሕድገት ክግበረልና ይግባእ እዩ ክብል ትሪምቫክ ካብ ናቱራ ንጋዜጣ ኔሽን ኣብ ዝሃቦ ሓበሬታ ገሊጹ። እዚ መምርሕታት ኣውሮጳዊ ሕብረት እንድሕሪ ተግባራዊ ኮይኑ ወጻኢታት መጓዓዝያ ሕርሻዊ እቶት ኖርወይ ዓመታዊ ብ65 ሚልዮን ክሮና ክውስኽ እዩ ክብል ቫግ ዘለዎ ስክፍታ ወሲኹ ኣመልኪቱ። እምበር ክቡራት ሰማዕትና ንሕጂ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለምክትታልኩም ኣዚና ነመስግን። ሰላም።